أرست زينام أبز حلفوت شعت أواره عداقة وصاي كابز غربة شمون تميتي تون مهرتبون كلتنا دخلت مليون دولار مركبو ميستر حرشافيتو كلتنا دخلت متريك تون فرياتات بفريات وش تعد بمتكا حدا بتشعة بليون دولار مدحان كم تخاله ميستر إندستري ملاك والد برجلتو كابوتاي بعد كيس حاجة زقون استات موجود نزوهن زي قطعة محلة وزحش مراتي كم زخنة تشاينا جنزيبا سلام تعنا بالليز خبركم تملكتنا كاب تي في مدب قنقات غرنيا على تو ماد زينا خب ساعه جميرونا بهم كبليو ماد زينا انا مرحبونا دريت بريو حبيركم كصنحي فلما حصر القطبه العلطمه مهاب تسرح الله خبلو مكتل قدماي منستر تمسكن طرونه تزاريبهم سرحه هنصات ديجيتال قطبه ايثيوبيا زملكت اب اكسبو سترايد ايثيوبيا حساب حزي زلو خيدي فتناتاتن قصلتي تلمتاتن مسرس جبره مدرخ زته تساليتهم ثم مكتل قدماي منستر تكنولوجي نلمعات هاجر زهبو ربحان اجندا ديجيتال قطبان اب ديجيتال تكنولوجي بزبرسي مبغس زته تقريبا ابت زته ايثيوبيان هنصات ديجيتال قطبا لعلطمه بمهاب تسرح الليلم ابزخون يخون قلقالوت منغستي زلو غعزي سرارحن ممعراي تكنولوجي تكاغده خم زلو بمحبار محبراو تساتفون عدل سراحن مفت أبز حلفوت شعة أوارح نعداقا وصاي كابز غربة شمون تميتي تون مهرتوتوت كلتنا بخلت مليون دولار مركبو منيستر حرشاف ليتوم إثيوبيا المعات توت متشو سنة مهدار كوانت هلوا تفريو كاب عم يقهافتا بوحد مخانو تمرامرتي تزفري قلتوم أبا منيستر حرشاف هتزام سراح المعات توت سامسون آسفا خمز بلوون المعات توت قول لا أير زلوم كبابتات تمرزتيوم نابنتون أبز هاجر سرحتي لمعتوت كابز سالت اللهم كبابتات جواني متما حمورا قامو قفا ولايتان دوبوب أمون كبابتات كاندي تزرحت مخانو مبريهم بتوسحب كلات جامبيلان بين شانقول قمزنون سفحت حرشاتات توت كامز لمعو حبيرون كتما أديس أبان تونكينغن سند سممعنات أحد كتماتات فريمن بمعرق مكتل كنتيبا حلف بيرو طباقن حملواي المعاثن ممحدار كتما أديس أبا دكتور جمالو جنبر زمرح ولو خاب تشاينا كتما تونكينغ عدت سراحة ساليتوم أبتقوان كتما أديس أبان تونكينغن سند سممعنات أحد كتماتات كمز ختما كاب إمباسي إثيوبيا بشاينا زرخبني حبريتا ردم تن كتماتات بنقدي تمرتم بهلن زلوم تحبر كبن مبال زخل سممعنات مخانور ما تقلجم زي قارز قرب مدحانيت حمام من شرون كلو صعري قبر كم زلو منيستر طعنا قليتهم قربت مدحانيت الممحياش تعلم الزته مس مدار تاكلات تساليتهم منيستر ديتا دكتور درجه دغوما حمام من شرو ملقو مهصنن زبلو حمامات ابا عود طعنا طعنتو يبطحلو يلام مرمرا قدم من شرو مغبارن مكلخله ختابت حمام ملقو من شرو تبصح مغبارن كابت حمام نمكلخال قند مفتح خمس خون حبيروم منيستر ديتا فريهوت أبابا بقدأن أبا كل منشرو مثل شدوش يونيفرسيتات بتجبرة سممعنات حكمنا جررنا يمسفاح سرح 5 سرحن هنساتن تخلا ماشون تزازيمو بخفالنا بسرح 5 تزاريبا منشرو ملقو مهزن مكل خالا بستجبرة مصنعت دما ببرك هاجر مكل خالا خطابات مرمران حكمنا نبلع لحدشون 400 انتقالات عنا يوهاب الليلن
مبل كلاي علم لخا جوباي متحبار دبوب أبادي سوا تساليتهم ات جوباي علم لخا جوباي دبوب متحبار دبوب نزل علمعات زبل مري حساب كم زلوا تقليتهم توكلت هجراتن علم لخا تقالاتن استساتفلو جوباي زي مو خلات أقمات حدث حيلي تمكرو زل علمعات مهزون فلتأثن بمكفال علم لخا متحبار دبوب نمقلبات زعلم يتباهلهم علم لخا مدارك أكلات حانزت بوليسي مهات التكنولوجيا سراحن سب هفتي مهران حويسو أبت قبائل على حمشة متساتفتي زت أخاخب كم زخنة تحبيرهم مار زينا نغزل يحزر ما بزرزرنا من رأيهم قدات كنحلف أبا كل تقراين من رقات وحسنا مقبي بعتو بيسر حمزة لو حلافة بير حرشات خلل دكتور إياسو أبرها قليزهم كم قلزاتهم حلافة بزبنا مهرتي كل تشحن 10 شعاتن أستات إسران 4 مليون كنتال مهرتن محفاظ تتلمو يسرح مهلا ورديهم هم رايت برهانو أزاراري باتو ملا جيتاتشو علمو كم ساب قاربويم أب كلل تقراي نمرقات وحسنا مقبي بعتو بيسر كم زلو حلافي بيرو حرشات كلل دكتور إياسو أبرها قليزهم كم قلزاتهم حلافي ببركي كللن أمرارحان مرقات وحسنا مقبي فلا ما يسرحيو عند تلقوا عند كلل عشري وصلنا بتقراي كلل لاي يا مدواصلنا مع رقاقتنا أب كلل تقراي كما كاندي سراحلنا زحزنا يو حسنا مقبي مرقاتيو حزبنا وحس مقبينك هلو مقباريو سلازي العلو كله ببركي مرارح يكون كما كلل كفلي قطبة حرشا زحشة سراح زحشة كرمتي لنا اينا حزنايو قل في تكبارن كداين موتن حياتني لنا اينا هون حزنايو سلازي ازي كرمت كداين موتن حياتني يتباهيلو مالت ناي كل مرارح زعرفلو تكنولوجيز فتنلو كرمتو خا زحشة مغانو زتعذبنا له قنتات يزلو أب كلل تقراي بلمعات حاجة يسرح مسنو بسفيحون تخرج تواهبون كم استسرحتهم حلافي أرديهم فلايد ما صدق مونغو حاجين كرمتين كم دلدل زت أساسر أوان بمغانو أبتي كلل نمسسان مهرتي بعتوب كم استسرحلو حلافي بيرو حرشا كلل تقراي دكتور إياسو أبراهام أرديهم شيء كرمت مالتاችን ነው فولي كرمت يو كنبل كلنا قداماي ነገር لوم زبن بزناب طراي زي كونس بموسنون كنسرح لنا لنا نابا تكبار اتينا بزي دما قداماي معراف كنري كلنا صبغات سرحتي لمعات مسنو صريحنا اينا ابا قال معرافون بتمساسال عود سرح مسرح زملاخته نغرات له ازي ناي حاجاي مسنو كخون كله ابناي صديا كنر كلناون صديا نا حاجاين كرمتن زت اساسرون بمخانو لعلي 100 تاو كبال زخل سرح سرحنا اينا مغنياتو زقوسل عود حرشا ينيرنا حزي ناي محكام سرحنا نسرح زلنا بزيد ما وحس مغوين قهلو مغوار زخل ناسرحنا اينا أب قرب مهرتين قلتفهم أبزباصحون زي باصحون سراحتي تفليو كم سسرحز قلصوتهم حلافي بفلاي مس زحلف عمد النصاصر قرب زبناو دخعي لوم زبن صبوق وحز حليو يأتون يباصحن كم زلهم حبيروم تلقوا سرع يمهر سرع نو اتي زعبي سرحنا كرمتاوي سرحيو كرمتاوي سرحنا أبا كلتا كفيل كامرا يكاليو اتي حدا قدميلو تزريو دحيرو غلطيفو زبصحيو كما ماشلا داغوسان مشلا بحرن مالتيو اتي خلاي خا أبا حافشاوي مهرت زتكره كما قرب مدلاو زامسلو سرحت نيرومنا ببرك فيدرال زبناو دخ حمد لو مزبن كامنا عمي بزحش ملكعو أبا ساعتنا بصحيو تقليل كان انت زي اتوا مسا عمن تنصاصر جن أبا ساعتنا بصحيو مالي قال اتي حرستايون كما صقم اي رايون بفلاي دمات زبناو دخ حمد ب سب سراحن تفتراونينا نتقم زلنا بزيد ما مريتنا صومون كيحدرن افراينتن خوس سخنينا نسرح زلنا كل بتسب تتقيمكا صبق مهرتي محفاس كان مخال بتوسخي بميكانيزيشن زتحجز سرحنا مسرحون نسرحنا زلنا أب تقراي صبق مهرتين محفاس مرut زري لعل ترجمان لو زبلو دكتور إياسو حصرت مرut زري كم محل خازر اكوات تخونه بزتخاله متن ان تسرحلو مخانو أرديهم زرم ያው በትግራይ አካባቢ ትልቅ ትርጉም ስላለው زري أبا تقراي لعل ترجم اللو بفلاي كابا 30 كساب 400 تاو مهرتن مدنفع ترجم اللو بزيد ما بخللنا بحاجز فيدرال صبق سرح يسرح انتحلو حصرت مرut زري جن كما محل خاينا نوصدو
እዚ ድማ ንክልልና ጸገም ስለ ዝኾነ ነዚ ንምቕያር ንረባረብ ኢና ዘለና ባልዕ ንከይጋጥመናን እንተጋጢሙ ድማ ንምክልኻልን ዘኽእል ምድለዋት እውን ጌርና ኢና ብሓፈሻ ኣመጻጽኣ ዝናብ እውን ንዓና ዘስገ ኣይኮነን እኳ ደኣስ ማይ ንምዕቋር ኢና ንዳሊ ዘለና ስለዚ መንግስቲ ኣብ ስርናይ ዓሚቕ ስራሕ ከም ዝጀመሮ ኩሉ ንሕና እውን ብብርኪ ክልል ኣብ 5 ዓሌታት ዘራእቲ ብፍሉይ መልክዑ ንምስሳን ምህርቲ እናስራሕና ኢና ኣብ ማእዲ ሌማት እውን ኣብ ምርባሕ ደርሆ ኣብ ንህቢ ኣብ ስጋን ምርባሕ እንስሳትን ጸባን እውን እናስራሕና ኢና ኣብ ሓምለዋ ክረምቲ ድማ እዩ በዚ ድማ 24 ሚልዮን ኩንታል ንምሕፋስ ማዓንጣና ሸጠቢልና እናስራሕና ንርከብ ኣብ ክልል ትግራይ ካብ ሕርሻን ስራሕቲ ልምዓት መስኖን ብተወሳኺ ኣብ ትሩፋት ሌማት ማለት እውን ኣብ ምርባሕ ደርሆ ኣብ ንህቢ ኣብ ስጋ ኣብ ምርባሕ እንስሳን ጸባን እውን ብዕቱብ ይስራሕ ከም ዘሎ ሓላፊ ቢሮ ሕርሻ ክልል ዶክተር ኮሚሽን ሃገራዊ ዘተ ኢትዮጵያ እናሳለጦም ዘሎ ስራሕቲ ዕውት ንክኾኑ ኣብ ምግባር ግደ ሚድያ ዝለዓለ ምዃኑ ተገሊጾም እቲ ኮሚሽን ሚድያ ኢትዮጵያ ንውፅኢታዊ ሃገራዊ ዘተ ብዝብል መሪ ሓሳብ ዘተ ፓናል ኣሳሊጡሎም ሙሉእ ብርሃን ግርማይ ተኸታቲለቶላ ኮሚሽን ሃገራዊ ዘተ ኢትዮጵያ ሚድያ ኢትዮጵያ ንውፅኢታዊ ሃገራዊ ዘተ ብዝብል መሪ ሓሳብ ዘተ ፓናል ኣሳሊጡ ኣብቲ መድረኽ ብርክት ዝበሉ ላዕለዎት ሓለፍቲ ኮሚሽን ሃገራዊ ዘተ ኢትዮጵያ ሓለፍቲ ሚድያ ጋዜጠኛታት ዝተረኸቡ እንትኾን ዕላማን ከይዲ ኮሚሽን ሃገራዊ ዘተ ኢትዮጵያ ንማሕበረሰብ ኣብ ምፍላጥ እጃም ሚድያ ዝለዓለ ከም ዝነበረ ኮሚሽነር መሐመድ ዲራር ገሊጾም እዮም እጅግ መሰረታዊና ሃገራዊ በሆኑ ጉዳዮች ላይ መሰረታውን ሃገራውን ኣብ ዝኾኑ ጉዳያት ኣብ ዝፍጠሩ ዘይምርድኣት ምኽንያቶም ብምፍላይ ዘተምስላት ወሳኒ ግደ ኣለዎ ነዚ ዕውት ንምግባር እውን ሓድሽ ታሪኽ ኣብ እንቐርጸሉ ምዕራፍ ኢና ንርከብ ነዚ ከይዲ ውፅኢታዊ ንክኸውን ከዓ ዘፈር ሚድያ እናሳለጦ ዘሎ ተግባር ቀሊል ዝበሃል ኣይኮነን ነዚ ዓቕሚ ኮሚሽን ሃገራዊ ዘተ ኢትዮጵያ ተረዲኡ ምሕዝነት ብምፍጣር ዝተጀመረ ምትእስሳር ንምጥንኻር ብርክት ዝበሉ ተግባራት እናሳለጠ ጸኒሑ እዩ ባህሊ ማሕበረሰብ ብዝፈቅዶ መሰረት ዕላማ ኮሚሽን ሃገራዊ ዘተ ንማሕበረሰብ ንምብጻሕ ቤት ምኽሪ መራኸብቲ ሓፋሽ ኢትዮጵያ ደንቢ ሓንጺጹ እናሰርሐ ከም ዘሎ ዋና ዳይሬክተር እቲ ዝቃል አይተ ታምራት ኃይሉ ገሊጾም እዮም ይህን ወደ መሬት ለማውረድ የተለያዩ ስራዎችን እየሰሩ እንደሆነ በሚዲያም እየተከታተልን ነው የምንገኘው ነዚ ተግባራዊ ንምግባር ዝተፈላለዩ ስራሕቲ እናተሰርሑ ከም ዘለው በሚዲያ እናተከታተልና ኢና ንርከብ ባህሊ ማሕበረሰብ ሓቢርካ ናይ ምንባር ድሌት ምርኣይ ኣገዳሲ እዩ ንሕና ኢትዮጵያውያን ካብ ቀደማት ሒዝና ብመልክዕ ዕቁብ እድር ሓሳብ እናተለዋወጥና ጸኒሕና ኢና እዚ ድማ ንኮሚሽን ሃገራዊ ዘተ መሰረት ይኾነ እዩ ብርግጽ መንግስቲ ነዚ ዘተ ንምስፋሕ ኮሚሽን ኣጣይሹ እዩ መራኸብቲ ሓፋሽ ነቲ ማሕበረሰብ ብዛዕባ ዕላማ ዘተ ሃገራዊ ኮሚሽን ንከባጽሑ ስልጠና ክረኽቡ ይግባእ ዝብል ውልቃዊ ርእይቶ ኣለኒ ካብዚ ብተወሳኺ ከዓ ሕብረተሰብ ዘሳልጦም ምይይጣት ብምንታይ መልክዕ እዩ መራኸብቲ ሓፋሻት ንሕብረተሰብ እናብጽሕዎ ዘለዎ ዝብል ነገር ዓርሱ ኽኢሉ ሕጊ የድልዮ እዩ በኣና ወገን ማለት እውን ብቤት ምኽሪ መራኸብቲ ሓፋሽ ኢትዮጵያ ደንቢ እናዳለና ኢና ዘለና ሚዲያ ምግላል ጉድኣት ከም ዘለዎ ብምግላጽ ይግዳስ ኣብ ኩሉም ጉዳያት ሃገርና ብናጽነት ክሳተፍ ብምግባር ኣብ ረብሓ ክውዕል ከም ዝግባእ ድማ ጋዜጠኛ ብስራት መለሰ ገሊጹ እዩ ሚዲያውን ገለልተኛ የማድረግ ሚዲያ ገለልተኛ ክኸውን ናይ ምግባር ከም ሳልሳይ ወገን ኣርሒቕካ ምቕማጥን ዝተረኣዩ ኩነታት ጥራይ ናይ ምጽብጻብ ነገራት እዮም እናተረኣዩ ዘለው ግን ድማ ዓቕሚ ሚዲያ ዓብዪ እዩ ኣብዚ ሃገር ዝተሰርሑ ዓበይቲ ጉዳያት ዝተረኣዩ ብሚድያ እዮም ንኣብነት ጉዳይ ኣባይ እንተርኢና ህዝቢ ክነቃቃሕ ናይ ምግባር እጃም ሚድያ ዝለዓለ እዩ ነይሩ ስለዚ እዚ ዓቕሚ ናብ ኮሚሽን ሃገራዊ ዘተ ነምፀዮ እሞ ሃገር ትድሓን ዘተ ምልክት ስልጣነ እዩ ነዚ ዕውት ክኸውን ኣብ ምግባር እውን ኩላትና ክንረባረብ ይግባአና ምክንያቱ እዚ ጉዳይ ሃገር ስለ ዝኾነ ዕላማ ኮሚሽን ሃገራዊ ዘተ ዕውት ንክኸውን ሚድያ ሕብረተሰብ ብምስታፍ እናሰርሑ ዘሎ ስራሕ ቀሊል ዝበሃል ከም ዘይኾነ ኣብቲ መድረኽ ተላዒሉ እዩ ኣብዚ ተታሒዙ ዝርከብ ዓመት ኣብ ክልል ትግራይ ልዕሊ 845 ሕብረተሰብ ብምስታፍ ኣብ ምዕቃብ ሓመድን ማይን ኣብ 53 ወረዳታት ጠልዓቀብ ስራሕቲ ከም ዝተኻየደ ቢሮ ሕርሻ ተኸልል ኣፍሊጦም በሪ ብርሃነ ኣብ ክልል ትግራይ ብምኽንያት ኩናት ተቋሪጹ ዝነበረ ወፍሪ ዕቀባ ሓመድን ማይን ሎሚ ዘበን በትልሙድ ተሳትፎ ሕብረተሰብ እናተኻየደ ይርከብ ኣብ ዞባ ሰሜን ምዕራብ ወረዳ ላዕላይ ቆራሮ
ነበርቲ ጣብያ ሓኽፈን ኣብ ከባቢኦም ኣብ ዝርከቡ መፋሰሳት ዝተፈላልዩ ጠላ ዓቀብቲ ስራሕቲ እናሳለጡ መጽኦም እዮም ኣምናይና ጻብናይ ሃመት ሕቀባ ክሳዕ ዝጠቃለለ ሰሪሕና ኢና ታውና ኣብዚ ምስ ጠቃለለቲ ድማ ናብዚ 5 መዓልቲ መጽና ኣለና ምልዓል ጽቡይ ነይሩ ምስ ሕብረተሰብና ሓመድ ቀባ ነዊሕ ዓመታዊና ገድና በዛሕ ግርግር ይጀመር ተባሂሉ ግን ጽቡይ ተኻይዱ ኣብ ወረዳ ላዕላይ ቆራሮ ኣብ ዝርከባ ዝተፈላልያ ጣብያታት ልክዕ ከም ጣብያ ሓኽፈን ንዒስራ ናይ ስራሕ መዓልትታት ናጻ ወፍሪ ዕቀባ ሓመድን ማይን ተኻይዱ እዩ ካብ የካቲት 4 ጀሚሩ ክስካብ ኣብዚ ተወሰነ መዓልታት ናይ ዒስራ ናይ ስራሕ መዓልቲ እቲ ናይ ነጻ ወፍሪ ዕቀባ ሓመድን ማይን ተሰርሑ ኣብዚ ብድምር ከም ወረዳ ክሰርሕ ዝኽእል ሓረስታይ መንእሰይ ደቂ ኣንስትዮ ናብ 18984 ዝኣክል ህዝቢ ተሳቲፊ እዩ ማለት እዩ ከም ወረዳ 10 ጣብያ እዩ ዘለና ማለት 10 ቀበሌ እዩ ዘለና ግን ኣብ 17 መፋስስ እዩ ዘለና ተሕብረተሰብ ካብ ሰዓትን ፈራቃን ንላዕሊ ዝጓዓዝ ንሕር ኮይኑ ኣብ ቆረብኡ ሓደ መፋስስ ተመሪጹ ተናይ ምሕንጻእ ስራሕቲ ተሰሪሑ ኣብ 17 መፋስስ ተናይ ወፍሪ ናይ ነጻ ዕቀባ ሓመድን ማይን ተኻይዱ እዩ ኣብ ዞባ ሰሜን ምዕራብ ትግራይ ኣብ ዝተኻየደ ናጻ ወፍሪ ዕቀባ ሓመድን ማይን ከባቢ 1.9 ሚልዮን ሕብረተሰብ ብምስታፍ በቢ ወረድኡ ኣብ ዝርከብ መፋሰሳት ዝተፈላልዩ ጠላ ዓቀብቲ ስራሕቲ ንከባቢ 20 መዓልትታት ተሳሊጡ እዩ ናይ ዕቀባ ሓመድን ማይ ምስራሕ ስራሕቲ ናይ ሞትን ሕየትን ስራሕ እዩ ናይ መማረጽ ጉዳይ ወይ ኩነ ይኮነን ኢሉ ላው ጽቡቕ ተሓሳስባ ኣትዩ ቱ ናይ ወረዳ ዘሎ ካቢኔ ኣብ ዞባ ዘሎ ናይ ወረዳ ዘሎ ኽኢላ ሁሉ ተዋፊሩ ምስ ሕብረተሰብን ባዕለ ሓጋዝ ኣይከይኒ ማለት እዩ ኣብ ሕድሕድ መፋሰስ እውን ወሪዱ ለሕብረተሰብ ኣጆኻን እናበለ ንሓገዘ ምስ እናወፈረ ምስ እናኣተወ ብዝገበሮ ርብርብ ጽቡቕ ዝኾነ ስራሕ ተሰሪሒ ማለት ሱ ኢላ ጥራሕ ተሰሪሓ ዘይኮነ እዚ ኣዚ ናይ ከለው ጉድጓድ ኳዕታ እውን ክካየደሊ ማለት እዩ ስለዚ ዝኸባቢ እዚ ኣግራባት ተሸፊኑ ማለት ካብዚ ዝወረዱ ሕጂ የለን ማለት እዩ ካብዚ ዝወረዱ ሕጂ ተዘይሃልዩ ኣብዚ ዝወቕዐ ማይ ኣብቲ ከርሰ መሬት ሰሪጹ ጽባሕ ንግሆ ኣብቲ ናይ ተሓራሳይ መሬት ወፂኡ ዝተፈላለዩ ዝራእቲ ይኹን ለናይ መስኖ ግልጋሎት ይውዕል ለማለት ብብርኪ ክልል ነቲ ብምኽንያት ኩናት ተቋሪጹ ዝጸንሐ ንጥፈታት ክንክንን ሓለዋ ሃፍቲ ተፈጥሮን ንምምላስ ሎሚ ዘበን ዝሓሸ ምልዕዓልን ተሳትፎን ሕብረተሰብ ምንባሩ ቢሮ ሕርሻ ክልል ትግራይ ይገልጽ ጠልሒ ጥረት ኣሎ ክራማት ምቁራጽ ኣሎ ከቢድ ድርቅ ኣሎ ንቐጻሊ እውን ዝሓዝናሉ ነገር የለን እዚ ጠሚና ተጸጊምና ልካ ኢና ኢዱን እግሩን ሒዙ ህዝቢ ትግራይ ተጸቢዩ እቲ ነገርና ኸፍአ ስለ ዝኸይድ መፍትሒኡ ባዕሉ ተፈጢሩ ዘሎ ድርቂ መዓንጣና ሸጥቢልና ኩሉ ጸገማትና ተጸይርና ኣብቲ ናይ ሃፍቲ ተፈጥሮ ስራሕቲ ኣብቲ ናይ መፋሰስ ምዕቃብ ስራሕቲ ክነጥፈሉ ህዝቢ ትግራይ ዝብል ህዝቢ ኣሚኑሉ ተማይጡ ኣሚኑሉ ምስ ህዝቢ ምስ መንግስትን ዝድለ ምርዳእ ተገይሩ ድሕሪ እዩ ለካቲት 4 ናፍቲ ወፍሪ ኣቲና ህዝቢ ኣሚኑሉ ክሳተፍ ክኢሉ ማለት እዩ ኣብዚ ወፍሪ ዘይ ከምቲ ምስቲ ዝነበረ ምርዳእ ብናህሪ ብጽቡቕ ወነ እዩ ናፍቲ ስራሕ ኣትዩ ከም ክልል ኣብ 53 ወረዳታት እቲ ወፍሪ ተኻይዶ 53 ወረዳታት ዝርከብ ልዕሊ 800 ኣብ ስራሕቲ ተዋፊሩ ክነጥፍ ክኢሉ እዩ ንተኸታተልቲ ናይ ስራሕ መዓልታት 20 መዓልቲ ወፊሩ ክሰርሕ ክኢሉ ከም መብርሂ ኣይተ ደስታ ገብረስላሴ በቲ ኣብ 53 ወረዳታት ዝተኻየደ ናይ 20 መዓልቲ ወፍሪ ኣስታት 34,000 ሄክታር መሬት ነቲ በብእዋኑ ዘጋጥም ሕፅረት ጠሊ ብዘቃልሉ ስራሕቲ ዕቀባ ሓመድን ማይን ተሸፊኑ እዩ ጎና ጎኒ እዙይ ኣብታ ክልል ካብ 1 ሐምለ 2016 ጀሚሩ ኣብ ዝካየድ ወፍሪ ምትካል ፈልሲ 70 ሚልዮን ፈልሲ ንምትካል መደብ ተታሒዙ ምድላው ፈልስታትን ምኽዓት ጎዳጉድን ካልኦት ስራሕትን እናተወገኑ ይርከቡ ዜና ደጋም
2.2 متريك طن فرياتات بفريات وشط عد بمتكا 1.9 بليون بر مدحان كم استخاله ሚኒስትር ኢንዱስትሪ መላኩ አለበል ገሊጾም ኣብ ክልል ትግራይ ዝሓለፉ 9 ኣዋርሕ 227 ሓደሽቲ ኢንዱስትሪታት ናብ ስራሕ ከምዝኣተዋ እቶም ሚኒስትር ገሊጾም ኣብ ዝሓለፉ 9 ኣዋርሕ ፍርያታት ብናይ ውሽጢ ዓዲ ፍርያታት ብምትካን ንግዲ ወፃኢ ብምድጋፍን ሸርፈ ወፃኢ ምድሓን ከም ዝተኻለውን እቶም ሚኒስትር ተዛሪቦም 3.1 ቢልዮን ብር ግምት ዘለዎም 2.2 ሜትሪክ ቶን ፍርያታት بفريات وشط عد بمتكا 1.9 بليون دولار مدحان كم استخاله ገሊጾም 10.5 ሜትሪክ ቶን ቀረበ ተዋታት ኢንዱስትሪ በመቅረብ ኢንዱስትሪያት ጨርቅ መርቂ ምግብን ሓጺነ መጺንን ቆርበትን አንጋርን ተረባሕት ከም ዝኾኑ ሓቢሮም 20 ቢልዮን ብር ግምት ዘለዎ ቀጥታ ኢንቨስትመንት ወፃኢ ምስሓብ ከም ዝተኻለ ምዝራቦም ካብ ባይቶ ወከልቲ ህዝቢ ዝረኸብናይ ሓበሬታ የረድእ نهر واقع نابع 23.3 زنكي تحبيروم ኣብ ኢትዮጵያ ብዝሓለፉ 9 ኣዋርሕ ዝነበረ نهر واقع نابع 23.3 زنكي ሚኒስትር ፕላንን ልምዓትን ዶክተር ፍጹም አሰፋ ገሊጸን እታ ሚኒስትር ኣብ ዝሃብኦ መግለጺ ንምግቢ ዝውዕሉ ጥራቁሑ በብዋኑ ስኹ ስለዘለው በወገን መንግስቲ ብውሕዱ ዝውስኽ ዘሎ መጠን ምቕናስ ፈተነ ይግበራሉ ኢለን نهر واقع ንምርጋዕ መንግስቲ ኣብ ነዳድን ዘመናዊ ድኹዕን ዝተፈላላዩ ድጎማታት ይገብር ከም ዘሎ ገሊጸን نهر ናብራ ሙሳኽ ሰነት ስራሕ ኣከፋፍላ ልቕሓት ወጻኢ ምልዋጥ ፖለቲካዊ መርገጽ ዓለም ኣብ ልዕሊ ኢትዮጵያ ዘለዎ ብድሆ ልዑል ከም ዝኾነ ተዛሪበን እዚ ድማ ኣብ ውሱናት ዓውድታት ዝተሓዝ ሽቶ ንኸይዕወት ጽዕንቶ ከም ዝፈጠረ ሓቢረን ዜና ወጻኢ ብዕጥቂ ዝተሓገዙ ጎንጽታት ምውጋድ ንጹሃን ዜጋታት ኣብ ምሕላው ዝሓሸ ኣማራጺ ከም ዝኾነ ቻይና ገንዚባ ብዕጥቂ ዝተሓገዙ ጎንጽታት ምውጋድ ንሰላማውያን ሰባት ኣብ ምሕላው ዝሓሸ ኣማራጺ መፍትሒ ከም ዝኾነ ቋሚ ልኡኽ ቻይና ውድብ ሕቡራት መንግስታት ፉኮንጋ ገንዚቦም ቤት ምክሪ ውድብ ሕቡራት መንግስታት ብዕጥቂ ዝተሓገዙ ጎንጽታት እንትንኪ ንጹሃን ዜጋታት ከመይ ሓለዋ ክግበረሎም ከም ዝኽእል መርኣያ ምዃኑ ዘረጋግጽ ዘተሰሊጦም ፉኮንግ ኣብ ጎንጺ ህይወት ዜጋታት ህይወት ንጹሃን ዜጋታት ምድሓን እወንታዊ ሽቶ ኢሎም ይኹን እምበር ጎንጽታት ደው እንተዘይሎም ህይወት ዜጋታት ኣብ ዘየቋርጽ ስግኣት ከም ዝወድቕ ክፍለጥ ኣለዎ ክብል ገሊጾም ብዕጥቂ ዝተሓገዙ ጎንጽታት ምውጋድ ሰላማውያን ዜጋታት ኣብ ምሕላው ዝሓሸ ኣማራጺ ከም ዝኾነ ኣገንዚቦም ክብል CGTN ጸብጺቦም ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ኣብ ዝሓለፉ 9 ኣዋርሕ ንዕዳጋ ወጻኢ ካብ ዝቐረበ 800 ቶን ምህርቲ ቡን 2.2 ሚልዮን ዶላር ምርካቡ ሚኒስትር ሕርሻ ኣፍሊጡ بخلت متريك تون فرياتات بفريات وشط عد بمتكا 1.9 بليون دولار مدحان كم استخاله ሚኒስትር ኢንዱስትሪ መላኩ አለበል ገሊጾም ካብወጻይ ብዕጥቂ ዝተሓገዙ ጎንጽታት ምውጋድ ንጹሃን ዜጋታት ኣብ ምሕላው ዝሓሸ ኣማራጺ ከም ዝኾነ ቻይና ገንዚባ